ሰላም ኣሕዋት፣ ኣብዛ ናይ ጂኦሜትሪ ክላስ እምበር ብዛዕባ ኪዩብ ከምኡ እውን ብፍላይ ቮሊዩም ኤርያ ዲያጎናል ናብ ኪዩብ ማለት እቲ ከባቢኡ ዝርከብ ኮንሰፕት ክንዕዘብ ኢና። ብመጀመርታ ኪዩብ ንስኣል፣ ዓቕምና ድኽእሎ ማለት እዩ። ኦፕ፣ ይቕሬታ፣ ኣብ ስእሊ ብዙሕ ንፉዕ ኣይኮንኩን። ነዚኣ ትመስል እታ ናህና ኪዩብ። እንድሕር ደኣ ሃልይዋ፣ ሕጂ ንሕና እንታይ ክንብል ኢና? ናይ ኪዩብ ባይ ዘ ወይ ሓንቲ ስፔሻል ነገር ኣለዋ። ብኩሉ ጎንታታ ማዕረ እዩ። ስለዚ እንታይ ክንብል ኢና? ኩሎም ጎንታታ A ኢልና ክንፅውዖም ኢና፣ ምኽንያቱ ብኩሉ ሕደ ስለ ዝኾነ። ሓንቲ ኣብ ኪዩብ ክንፈልያ ዘለና ዲያጎናል ኢልና ክንፅዋዓ ኢና። እታ ካብዚ ናብዚ ዘላ ሳይድ ማለት እዩ። ሳይኔት እያ እንድሕር ኢልና፣ ንኣብነት ካብዚ ናብዚ ሓንቲ ሳይድ ኣላና፣ ካብኡ ናብዚ ትኸይድ ኣላና። እዚኣ ኢና እታ ዲያጎናል ኢልና ንፅዋዓ ዘለና። እንድሕር ደኣ ንሪኣ ሃሊና ሲ፣ እታ ሓሳብ እንታይ እያ? ከምዚ ዝበለት ሬክታንግል ኣላና፣ ካብኣ ዝተበገሰት ዝመፀት ኣላና። እምበኣርከስ ካብ ሓንቲ ናይተን ትራያንግል መፂና ናብኣ ንትንክፍ ኣለና፣ ወይ ድማ ካብኣ ናብዚኣ ክንመፅእ ንኽእል ኢና። እሱ እዩ እቲ ሓሳብ። እቲ ዲያጎናል ባይ ዘ ወይ ንሱ ቀንዲ ገዳሲ ናይ ርእስትና ኣይኮነን። ኣብዚ ክንረኽቦም ዘለና ቮሊዩም። ቮሊዩም ከመይ ጌርና ኢና ንረኽቦ? ናይ ኤርያ እንድሕር ኢልና፣ ናይ ኪዩብ A ሓይሊ ሰለስተ እዩ። ኤርያ ከ ከመይ ጌርና ኢና ንረኽቦ እንድሕር ኢልና፣ ኣብ ኪዩብ ሽዱሽተ ዝረብሖ A ሓይሊ ሰለስተ ማለት እያ። ኣብ ናይ ቮሊዩም ባይ ዘ ወይ እንዳገለፅና ክንከይድ፣ እቲ ናይ ሓንቲ ኤርያ ናታ ቤዝ ስኬሪ ንባዕሉስ ማለት ሓደ ኩሉ ጎንታት ማዕረ እዩ። ስለዚ A ዝረብሖ A ክንብል ኢና። ኣብዚ እንታይ ኣለና? A ስኬር ኣለና። ስለዚ ድሕሪ ደኣ ካብኡ ተበጊስና እቲ ንውሓት ማለት እቲ በዚ ዘሎ እቲ ናቱ ሄይት እንድሕር ሃዊስናሉ ዝረብሖ A እንድሕር ደኣ ኢልና፣ እምበኣርከስ ሰለስተ A፣ ይቕሬታ፣ ሰለስተ A ኣይኮነን። እምበኣርከስ A ሓይሊ ሰለስተ እዩ ድበና። እምበኣር ካብኡ ተበጊስና ኢና እቲ ቮሊዩሙ A ሓይሊ ሰለስተ ክንብል ዝኸኣልና። እቲ ኤርያ ናቱ ከዓኒ ብኸመይ ኢና ሽዱሽተ ዝረብሖ A ሓይሊ ክልተ ንብል? እዚ ማለት እንታይ ማለት እዩ? ከምዚ ቅድም ኣቢልና ዝረኣናዮ እምበኣር በዚ ዘሎ A ክነራብሕ ተኾይንና ሌንግዝ ታይምስ ዊድዝ፣ ኣብዚ ከዓ ሌንግዝን ዊድዝን ክልቲኡ ሕደ እዩ፣ A ኢልና ኣለና። A ስኬር ንብል። ብኸመይ ሽዱሽተ እንድሕር ኢልና ከዓኒ፣ እምበኣርከስ ሽዱሽተ ጎንታት እዮም ዘለዋ ድሕር ደኣ ዝተባሂልናላ። ሽዱሽተ ጎንታት እዮም ዘለዋ። እምበኣር እቶም ብላዕለዋይን ብታሕትን ሓደ ክልተ ኣለውና። እንድሕር ደኣ ቀልጢፍና ክንስእላ ፈቲና። እምበኣርከስ ብላዕልን ብታሕትን ቀዳማይን ካልኣይን ኣለዉ። ሳልሳይ በዚ ኣለና፣ ብድሕሪቱ ራብዓይ ኣለና፣ በዚ ሓምሳይ ኣለና፣ በዚ እውን ሻድሻይ ኣለና ማለት እዩ። ሽዱሽተ ጎንታት ኣለዋ። ባይ ዘ ወይ እዚ ኩላህና ንፈልጦ ኣብ ሃይ ስኩል ዝተምሃርና እዩ። እንድሕር ቀፂልና ንሕና እቲ ኤርያ ሽዱሽተ A ስኬር ካብ በልና እቲ ዲያጎናል ከመይ ጌርና ንረኽቦ ንብል። እዚ እቲ ሓድሽ ኩች ዝውሰኸና ዘሎ እዩ። ንሱ ከዓኒ A ዝረብሖ ኣብ ራዲካል ዳእትዎ ሰለስተ ማለት እዩ። ስኬር ሩት። ኣብዚ ሕጂ ንሕና እንታይ ክንብል ኢና? ንኣብነት ካልእ፣ እዚ እቲ ፓርቲ ቲዮሪ እዩ። እምበኣር ካልኩሌሽን ክንጅምር ድሕር ኮይና፣ A ኣርባዕተ እዩ ይብለና። እምበኣርከስ ኣብ A ኣርባዕተ ተኾይኑ፣ A ኣርባዕተ ክኸውን ይኽእል፣ ከምኡ እውን ሽዱሽተ ክኸውን ይኽእል። እምበኣርከስ ኣብኡ ተመርኪስኩም ቮሊዩም ከምኡ እውን ኤርያ ከምኡ እውን ዲያጎናል ርኸብዋ ይብለና። እምበኣርከስ A ኣርባዕተ እንድሕር ደኣ ኮይኑ፣ ንሕና ካብኡ ተበጊስና እቲ ቮሊዩም ክንፍትን ኢና። ቮሊዩም እምበኣር A ሓይሊ ሰለስተ እዩ ድብለና። A ኣርባዕተ ኢልና ሓይሊ ሰለስተ። A ሓይሊ ሰለስተ ማለት ከዓኒ ኣርባዕተ ዝረብሖ ኣርባዕተ ዝረብሖ ኣርባዕተ እዩ። እዚ ማለት ከዓኒ ኣርባዕተ ዝረብሖ ኣርባዕተ 16፣ 16 ዝረብሖ ኣርባዕተ፣ ኣርባዕተ ዝረብሖ 14 እዩ። ኣርባዕተ ዝረብሖ ሽዱሽተ ከዓ 24፣ 40 ምስ 24 64 እዩ ሰንቲሜተር ኪብ። እምበኣርከስ ቀፂልና እንታይ ክንብል ኢና? ኤርያ ክንብል ኢና። ኤርያ እንታይ ይብለና? ሽዱሽተ ዝረብሖ A ስኬር። እዚ ከዓ እንታይ ማለት እዩ? ሽዱሽተ ዝረብሖ ኣርባዕተ ሓይሊ ክልተ። ይቕሬታ፣ ኣርባዕተ ከም ገለ ይፅሕፋ። እዚ ማለት ከዓ ሽዱሽተ ዝረብሖ 16፣ ምክንያቱ ኣርባዕተ ዝረብሖ ኣርባዕተ 16 እዩ። እዚ ማለት እዩ። ኦኬ፣ እንታይ ማለትና ኢና? ሽዱሽተ ዝረብሖ 16 ማለት ከዓ ሽዱሽተ ዝረብሖ 10። እዚ ማለት እንታይ ማለት እዩ? ሽዱሽተ ከም ዘላታ ነምፅኣ። ባይ ዘ ወይ 10 ሻዕ ከምኡ ገይረ ክራብሕ ከለኹ፣ 16 ግን 10 ተደመሮ ሽዱሽተ እዩ፣ 16። ስለዚ ሽዱሽተ ዝረብሖ 10 ክንደይ ክበና እዩ? ሽዱሽተ ዝረብሖ 10 60 ክበና እዩ። ሽዱሽተ ዝረብሖ ሽዱሽተ ከዓኒ 36 ክበና እዩ። ስለዚ 60 ተደመሮ 36፣ 96 ሰንቲሜተር ስኬር። ማለት ኣብ ርእስና ክነራብሕ ከለና ዓበይቲ ቁፅሪ ብከምኡ እንተፈለናዮም እዩ ዝሓሸ። ማለት ኣብ ዓዲ 10 ኮልና ፀገም የብሉን። ንኣብነት ሽዱሽተ ዝረብሖ 106 እንተነይሩ፣ ሽዱሽተ ዝረብሖ 100 ንብል፣ 600፣ ሽዱሽተ ዝረብሖ ሽዱሽተ 36፣ 100 ተደመሮ 36፣ 636። ከምዚ ጌርናስ ክነራብሕ ንኽእል ኢና እቲ ሓሳብ። እንድሕር ቀፂልና ዲያጎናል ንፈትን። ላብላብ ይኣክል፣ A ይኸውን። ዲያጎናል ክንረኽባ ከለና ኣብ ርእሲ ሰለስተ ኢልና፣ A ክንደይ ኢልና? ኣርባዕተ ኢልና። ኣርባዕተ ኣብ ዲያጎናል ሰለስተ። እዚኣ ማለት ከዓ እንድሕር ኣብ ፍራክሽን ናምበር ክንሪኣ ደሊና፣ ኣርባዕተ ዝረብሖ ሰለስተ ኣብ ራዲካል ዳኣተወ፣ ንሱ ከዓኒ 6.9 በና ማለት እዩ። 6.9 ሰንቲሜትር። ኦኬ፣ እዚ ካብ ረኸብናዮ፣ እንድሕር ደኣ እታ ካልኣይቲ ሕቶ እንታይ እያ? A ሽዱሽተ ነይሩ ተዝኸውን ከ ደኣ? እታ ቀዳመይቲ እያ፣ እታ ካልኣይቲ ከዓ A ሽዱሽተ። እምበኣር A ሽዱሽተ ነይሩ ተዝኸውን ቮሊዩም፣ A ኪብ እዩ ዝብል እታ ፎርሙል ማለት እዩ። እምበኣር A ሽዱሽተ ካብ ኮነ፣ ሽዱሽተ ኪብ ከዓ እንታይ ማለት እዩ? እምበኣር ሽዱሽተ ዝረብሖ ሽዱሽተ፣ 36 እዩ። ዝረብሖ ሽዱሽተ እንድሕር ጌርና፣ 226 ይበና ማለት እዩ። ሽዱሽተ ዝረብሖ ሽዱሽተ ዝረብሖ ሽዱሽተ። እምበኣር እዚ 36 ክገብር እዩ። ምዚ ተራቢሕናዮ፣ 216 ሰንቲሜተር ኪብ ይበና ማለት እዩ። ኤርያ ክንረክብ እንድሕር ደሊና ከዓኒ፣ እንታይ ኢልና? ሽዱሽተ ዝረብሖ A ስኬር። እምበኣር ሽዱሽተ ዝረብሖ፣ እቲ A፣ ሽዱሽተ እዩ ዘለዎ ኣብዚ ሓይሊ ክልተ። እምበኣር እዚ እንታይ ማለት እዩ? ሽዱሽተ ዝረብሖ 36። ምክንያቱ ሽዱሽተ ዝረብሖ ሽዱሽተ 36 እዩ። ስለዚ እዚ ናብዚ ነምፅኦ። እምበኣር ከስ እቲ ኤርያ እውን ልክዕ ከም ፓራሜትር፣ ልክዕ ከም ቮሊዩም 216 ሰንቲሜተር እቲ ፍልልዩ ኣብዚ ስኬር እዩ። እቲ ዲያጎናል ክንረኽቦ እንድሕር ደሊና፣ እታ ዲያጎናል እንታይ ትብል? እታ ፎርሙላ ናታ A ይኸውን ኣብ ራዲካል ዳእተወ ሰለስተ። ሕጂ ንሕና እንታይ ክንብል ኢና? A ሽዱሽተ እዩ ዝረብሖ ሰለስተ ኣብ ራዲካል። ሰለስተ ኣብ ራዲካል ባይ ዘ ወይ ንስለ ፍልጠት ሰለስተ ኣብ ራዲካል 1.73 እዩ ድህብ ነቶም ካልኩሌተር ደይብልኩም ማለት እዩ። እምበኣርከስ፣ ሽዱሽተ ዝረብሖ 1.73፣ 10.39 ሰንቲሜተር ይበና ማለት እዩ። እምበኣርከስ እዚ እቲ ሓፈሻዊ ትዕዝብቲ ብዛዕባ ኪብ ኮይኑ፣ እቲ ኤርያ ናይ ኩሎም ጎንታት፣ እንደገና እቲ ዲያጎናል ኣብኣ ደሎ፣ ከምኡ እውን እቲ ቮሊዩም ናታ ተዓዚብና ኣለና ማለት እዩ።